ሰላማት፣ ሞቃ ሚድያ እዩ እዚ። ኣምቲ ልሙድ ድማ ሓደ ደርፊ ሒዝናልኩም መፂና ኣለና። ኣብ ሞቃ ሚድያ ዝቐርብ ሞቃ ሪያክት ዝብል ፕሮግራም ሃምለለና ትፈልጡ ኢኹም። ምናልባት ለይትፈልጡ ተሃሊኹም፣ እዚ ቻናል እዚ ሰብስክራይብ ብምግባር ተኸታተልቲ መደባትና ክትኾኑ ይዕድመኩም። ናይ ሎማዓንቲ ሓደ ደርፊ ድማ ሒዝና ልመፃና ናይ ንጉሰ ኣባዲ ማእገር ልብል ደርፊ እዩ። እዚ ደርፊ እዚ ኣብ ልሄም ፕሮዳክሽን፣ ፊልም ፕሮዳክሽን እዩ ተለቂቑ። ኣብዚ ደርፊ እዚ 3 መዓልቲ ገይረ ኣሎ። ኣብ ውሽጢ 3 መዓልቲ ድማ 500,000 ለኣክል ተኸታሊ ክሪኦ ክኢሉ እዩ። ኣብዚ ደርፊ እዚ እንታይ ይመስል፣ ልምንታይ መልእኽቲ ክሓልፍ ተደልዩ እዩ እዚ ደርፊ እዚ ተደሪፉ ልብል እናሃየስና ብሓደ ክንፀንሕ ኢና። ፅቡቕ ፃንሒት ሃምለለወና ተስፋ ይገብር። ኣብቲ ደርፊ ክሓልፍ ተለኹ ማእገር ልብል ደርፊ እዚ ስያሜ ዝተዋሃቦ እዚ ደርፊ እዚ ምናልባት ማእገር ምስ ብዙሕ ነገር ይተሓሓዝ እዩ። ብዓይንና ንሪኦ ማእገር ሓደ እዩ። ካብኡ ሓሊፉ ግን ማእገር ክበሃል ተሎ ለኣኻ ልሕግዘካ፣ ሓጋዚኻ ልኾነ፣ መከታ ልኾነካ ማእገር እናተባሃለ ድማ ብተለምዶ ይፅዋዕ እዩ። ኣብቲ ደርፊ ላብቲ ግጥሚ ክንኣቲ ተለና ምናልባት ሃምሃማዮ ኮይነ ክሪኦ ተለኹ ማእገር ልብል ነገር ልተጋዳላይ ልህዝቢ ትግራይ ልተደረፈ መሲሉ ተሰሚዕኒ። ውሕጅ ዝመልአ ሩባ ከመይ ክስገር ሕውነት ተቐሊሉ ተፈኺሱ ማእገር፣ ካብ ደቡብ ትግራይ ንሰሜን ገይሸ ብለይ ማእገርኻ ብለይ ሓውኻ ወጊሕ ኣይትምሸ ይብል። ካብ ምዕራብ ትግራይ ንምብራቕ ገይሸ ብለይ ማእገር ብለይ ሓፍትኻስ ወጊሕ ኣይትምሸ። ወስ ወስ ደለኹ እምበይ ወስ ወስ ክብል ክዘራ ዓደይ ደው ኢለ ኣይምስኣንኹን ደሃይ ይብል። እዚ እንታይ እዩ ክብለና ደልዩ ንጉስ? ምናልባት ኣብ ዝተፈላለየ ግዜ ደው ኢልካ እንዶ ሰላም በሎ፣ ደው ኢልካ እንዶ ኣግንዮ፣ ደው ኢልካ እንዶ ረኸቦ ልብሉ ነገራት እኒኦ። ግን እሱ ከምኡ ከምዘይደለየን ዝተፈላለዩ ከባቢታት እናዘረ ወስ ወስ እናበለ ዓዲ ክርኢ ደልዩ እኒኦ። ዋና መልእኽቱ ኣብዚ እንታይ እዩ ልብለና? ካብ ሰሜን ላብ ደቡብ፣ ካብ ምዕራብ ላብ ምብራቕ ዝኸደሉ ኣጋጣሚታት ምናልባት ኣብዚ ኸዚ ሰዓት እዚ ተፈጢሩ ዘሎ እትና ምስ እከለ ክኾን እየ፣ ምስ ሰሜን ክኾን እየ፣ ኣይ ምስ ደቡብ ክኾን እየ፣ ብግልፂ ምስ ናይ ኤርትራ እዩ ለዋፀና ዶ ምስ ኢትዮጵያ እዩ ለዋፀና ልብል መልእኽቲ ልጠምር ይመስለኒ። ላኦም ለይኮንና ክንርኢ ለለናስ ኣብ ባዕልና ክንርኢ ይብል። እቲ ግጥሚ ይቕፅል። ምናልባት ከውግዕ ደለኹ እምበይ ክመሃር ፍቕሪ፣ መምህራን እንድዮም ዓደይ ኣነ ተምሃሪ፣ ነፀለኦም ቀንጢጦም ዘድሕኑ ካብ ቁሪ፣ ወሪዶም ናብ ባይታ ዘደቅሱ ናብ ደብሪ ይብል። ምናልባት ኣብ ዝተፈላለዩ ከተማታት ትግራይ ትኸተለኻ፣ በተለይ ኣብቱ ናይ ገጠር ህዝብና ካብ ባዕሉ ሓሊፉ ለኣኻ ኣብሊፁ ጋሻ ተቐባሊ ምዃኑ ይፍለጥ እዩ። እዚ ክገልፅ ልደለ ይመስለኒ ኣብቲ ግጥሚ። ላብ ዝተፈላለዩ ዓድታት ትኸድ ተመሳሳሊ ዓይነት ኣቀባብላ ጋሻ እኒኦ። ምናልባት ልባዕሉ ወሪዱ ለኣኻ ላብ ፅቡቕ መደብ ለህርሰካ ኣጋጣሚታት ይፍጠሩ እዮም። ኣብ ከተማ ይኹን ኣብ ገጠር ማለት እዩ። ብፍላይ ኣብቲ ገጠር ሓልዮት ጋሻ ለለዎም ብደንቢ ይረኣይ እሞ ልኡል ምግላፅ ልደለ ይመስለኒ። ንጉሰ ኣባዲ መብዛሕትኡ ግዜ ባህሊ ትግራይ ለ ኣብ ምፍላጥ ዓብዪ እጃም ለወፊ ሓደ ከያኒ እዩ እሞ ልኡ ልምግላፅ እዩ እዚ ግጥሚ እዚ ተጠቒሙ። ካብኡ ሕልፍ ኢሉ ካብ ማእኸል መቐለ ገይሸ ላብ ማእኸላይ፣ ብለይ ማእገርኻ ብለይ ሓፍትኻ ወጊሕ ኣይትምሸ። ካብ ማእኸል ትግራይ ንደገ ገይሸ ብለይ ማእገርኻ ብለይ ሓፍትኻስ ወጊሕ ኣይትምሸ ይብል ኣብቲ ግጥሚ። ኣቱም ከም ውሑዳት ከም ብዙሓት፣ ኣቱም ከም ኣሽሓት ከም ሚልዮናት፣ ኣቱም ዘይከኣል ትኽእሉ፣ ኣቱም ሓንቲ ሽምኹም ትግራይ ተጋሩ ይብል። ምናልባት ኣብዚ ብዙሕ ግዜ ተጋሩ ብበዝሒ ንእሽተን ምዃኑ ይገልጽ እዩ። ኣብዚ ግጥሚ እዚ ከምኡ ክገልጽ እዩ ደልዩ። ምናልባት ግን ኣቱም ውሑዳት ከም ብዙሓት ልብሎ፣ ውሑዳት ኮይንኩም ናብ ብዙሓት ስራሕቲ ትሰርሑ። ብፍላይ ኣብ ዝተፈላለዩ ነገራት ክረአ ተሎ ተጋሩ ብቁፅሪ ዋላ ንውሓድ እምበይ ሓቢርካ ኣብ ዝስርሑ ነገራት፣ ሓቢርካ ኣብ ዝተሰርሑ ስራሕቲ ብዙሓት ምዃና ለመስከርናሉ። ኣቱም ኣሽሓት ከም ሚልዮናት ክብል ተሎ ለ ኣሽሓት ኮይንካስ ከም ሚልዮናት ትመፀሉ ኣጋጣሚታት ስለለሎ ልኡ ንምግላፅ እዩ ንጉሰ ኣባዲ ኣቱም ውሑዳት ከም ብዙሓት ኢሉ ዝገለፀሉ ኣጋጣሚታት ዝርከብ ማለት እዩ። ግዜ ዘዘረሉ ናባኹም ዓይኑ ዕሩቕ ማእገርኩም ዝኽደነሉ ይብል። ምናልባት ዕሩቕ ማእገርኩም ማለት ኣብቲ ለይ ደልደለሉስ ለኣኹም ልኽደነሉ፣ ምናልባት ግዜ ለዘረሉ ክብል ተሎ ለ ኣብ ዝተፈላለዩ ቦታታት ግዜ ክዘረሎም ተሎ ወይ ድማ ግዜ ከይፀበቐ ክቐሪ ተሎ ላባኻ ገፅ ርእሉ ኣጋጣሚታት እኒኡ። እሳቶም እቶም ኣጋጣሚታት እሶም ንምግላፅ እዩ። ብፀቢብ ሓሊፍኩም ገፊሕ ክትሽንሽኑ፣ ኢታይ ቂም ክትነቅል ካብ ስሩ፣ ክንደይ ኸይርሕቕ ዝፀቢብ ዘመኑ፣ ብፀቢብ ሓሊፍኩም ገፊሕ ክተሽከርክሩ። ኣንቱም ተባሂልካ እንታይ ይኾኖ፣ ደቂ ሓንቲ ትግራይ ደቂ ሓንቲ እኖ፣ ገደል እየን ቐራናት መገዲ፣ ደቂ ዓደይ ርሑቕ ነማዕዲ፣ ከይንጸድፍ ቐራኖ መንገዲ ይብል። ምናልባት እቲ ንኸዶ ኣለና ኸያዶ ከም ተጋሩ ብደንቢ ሓሲብና ክንኸደሉ ንኽእል መንገድታት ይረኣዩ ኣለዉ ዓይነት ግጥሚ እዩ ገጢሙ ኣብዚ። ምናልባት ኸዚ ኣይ ከምዚ እዩ ትግራይ፣ ከምዚ እዩ ዘዋፅኣ ትግራይ፣ ከምዚ እዩ ዘዋፅኣ ዝብሉ ኣብ ክልተ ወገን ተኸፋፊልካ ከይኮነስ ማእገረይ ማእገርካ ኢልካ ካብ ሰሜን ክሻብ ምዕራብ፣ ካብ ደቡብ ክሻብ ምብራቕ ለሎ ህዝቢ ብሓደ ሓቢሩ ማእገረይ ማእገርካ ኢሉ እዩ እዚ መንገዲ እዚ ክሓልፎ ለሎ። ልርሑቕ ንኣምት እዩ፣ ኣርሒቕና ኸዚ እውን ንኣምት ልብል መልእኽቲ እዩ ለሎ። ካብ ሰሜን ንደቡብ ገይሸ ብለይ ማእገር ሓውኻ ወጊሕ ኣይትምሸ፣ ካብ ምዕራብ ገይሸ ልምብራቕ ብለይ ማእገር ሓፍትኻ ወጊሕ ኣይትምሸ፣ ካብ ማእኸላይ ልመቐለ ገይሸ ብለይ ሓውኻ ወጊሕ ኣይትምሸ፣ ካብ ደገ ልትግራይ ገይሸ ብለይ ማእገር ወጊሕ ኣይትምሸ ይብል። ምናልባት ባዕልና ልባዕልና ላብ ደቡብ ይኸድ እሞ እቲ ና ደቡብ ህዝቢ ጥራሕ ይኾነ ኣብ ሰሜን ለሎ ህዝቢ ከም ዝዝክር እዩ ዝገልጸልና። ኣብ ምዕራብ ዘሎ እውን ንምዕራብ ለሎ ማሕበረሰብ እናስታወሰ እናዘከረ ብሓደ ኢና ልብል ዓይነት መልእኽቲ እዩ ለሎ። ብለይለኣኹም እዩ ልብል። ደቡብ በይኑ ወይ ድማ ሰሜን በይኑ ዝኾነሉ መንገዲ ከይኮነስ ብሓደ ኮይንና ልዚ ነገር እዚ ላብቲ ፅቡቕቲ ትግራይ ንብፃሕ ልብል መልእኽቲ ለለዎ ግጥሚ እዩ። ኣብ መወዳእታ እንታይ እዩ ልብል? ዝዓደይ ቀረባ መረባ ወስወስ ብእግረይ ክዘራ፣ መኪናይ መኪናየ ኣርባዕተ እግራ፣ ሸከርከር ሸከርከር ንደጉዓ ንቆላ፣ ቀትረይ ለይቲ ብለይ ኣመኪላ፣ ብፍቕሪ ተራግፍ ብፍቕሪ ስዒራ፣ ኣስፋልቱ ጸጸሩ ገደና ወግሐ ጸብሐ፣ ጽሩይ ክጸንሐና ዓዲ ሓወየ ዓዲ ሓፍተየ፣ ኩለን ገዛውቲ ዘተስፍያ ክከሓሳ ብናይ ደቀን መስዋእቲ ይብል። ምናልባት ኣብቲ ሕሉፍ ዝተኸፈለ መስዋእቲ እኒኦ። እቲ መስዋእቲ እሱ ኣብቲ ክሊፕ ለተሪእናዮ እቶም ገዛውቲ እናተረእዩ ፍርቆም ዝፈረሱ ፍርቆም ድማ ፅቡቓት ዝበሃሉ ገዛውቲ ኣብቲ ክሊፕ ይረአዩ። ምናልባት እዚ እንታይ ንምግላፅ እዩ? ኣብቱ ና መስዋእቲ ዝተኸፈለሉ ፅቡቕቲ ትግራይ ልሐሸት ትግራይ ልክትመፅእ እዩ እሞ እተን ገዛውቲ ገዛውቲ ኢሉ ዝገለፆም እቲ ምዕባለና ትግራይ ማለት እዩ። እሱ ልና ብደቆም ልመፀ መስዋእቲ ብደቆም መስዋእቲ ልመፅእ ምዕባለ ይፅበያ ከም ዘለዋ እዩ ዝገልፅ። ትቕፅል ኣቢሉ እንታይ ይብል ንጉሰ ኣባዲ? ዓዲ ሓወየ ዓዲ ሓፍቲ ኩለን ገዛውቲ ዝተስፈያ ክከሓሳ ብና ደቀን መስዋእቲ። ብዘይ ማእገርካ መን እዩ ተቓሊሱ ዝወደቐ? ብዘይ ማእገርካ መን እዩ እሞ ሞጊቱ ዝረትዐ? ብዘይ ማእገርካ መን እዩ ብልቡ ዝረግዐ? ብዘይ ማእገርካ መን እዩ ብኽዳን ዝጸበቐ? ብዘይ ማእገርካ መን እዩ ሓሚሱ ዝወፀ ይብል። ብዘይ ማእገርካ ብለይ ሓውካ ዝኾርዐ ገጹ ተስኢኑ ርሒቑ ዝገሸ ይብል። ምናልባት ብዘይ ማእገር ኢሉ ዝገልጾ ዘሎ ምስ ሓው ኣብ ደቡብ ንዘሎ ህዝቢ፣ ምስ ሰሜን ኣብ ምዕራብ ዘሎ ህዝቢ፣ ምስ ምብራቕ ዘሎ ህዝቢ ተኣሳሲሩ በበይንኻ ኮንካ ዝሳኻዕ ወይ ድማ በበይንኻ ኮንካ ኣብ ፅቡቕ ደረጃ ዝብፃሕ ነገር የለን። ባዕልና ለባዕልና እናተረዳዳእና ባዕልና ለባዕልና ህዝቢ ብሓባር ብምዃን ማእገረይ ማእገርካ እናተባሃልና ልሐሸ ትግራይ ንፍጠር ልብል ዓይነት መልእኽቲ ዘለዎ እዩ። ብለይ ማእገር ሓውካ ወጊሕ ኣይትምሸ ይብል ኣብ መወዳእታ። ብለይ ማእገር ሓፍትኻ ወጊሕ ኣይትምሸ ይብል። እቲ በይነይ ኮይነ በይንኻ ኮይንካ እተሳኽዖ ነገር ምንም ከም ዘይኮነን ሓውካ እዩ እቲ ዋና ኢሉ ዝገለፀሉ ኣጋጣሚታት እኒኦ። ጥቕልል ኣቢልና እዚ ደርፊ እዚ ምናልባት ኣብዚ ኸዚ ሰዓት ኣብ ትግራይ ለሎ ህልዊ ኩነታት ዝገልፅ ኢልና ደፊርና ክንናገር ንኽእል ኢና። ምናልባት ከምቲ ኢለ ዓንቶ ቅድም ኢለ ዝገለፅክዎ ዝተፈላለዩ ወገናት ምስ ብሰሜን ይሕሸና ብደቡብ ይሕሸና ወይ ድማ ምስ ኢትዮጵያ ምስ ኤርትራ ዝብሉ ኣጋጣሚታት እናተፈጠረ እዩ እሞ እዚ ነገር እሱ ደው ኢልና ንሕሰብ፣ ኣርሒቕና ንሕሰብ፣ ባዕልና ለባዕልና ተኸላሊልና ምክፍፋል ከይምፃእና ብሓባር ኮይና ዝሐሸት ትግራይ ንፍጠር ዝብል እዩ። ላፍቲ ክሊፕ ብደንቢ ላፍቱ ብምስሊ ምህያስ ክንኣቱ ተለና ግን ኣብቲ ክሊፕ ከምቲ ልሙድ ኣብ ዝሓለፈ ኣስናኑ ዝብል ደርፊ ብቀረፃ ለካየደሉ ኣማኑኤል እዩ ሰሪሕዎ ወይ ኣንበሲ ስቱድዮ። ኸዚ እውን ፅቡቕ ዝበሃል ቀረፃ ኣካይዱ ፅቡቕ ዝበሃል ምስሊ ክንርኢ ክኢልና ኢና። ብፍላይ ብፍላይ ከምቲ ኣብ ኣስናኑ ዝረኣናዮ ኸዚ እውን ማእገር ዝብል ደርፊ ኣብ ክሊፕን ግጥምን ለሎ ምውሃድ ብጣዕሚ ፅቡቕ ይበሃል። እቱና ከለሪንግ ተሪእኻዮ ፅቡቕ ዝበሃል፣ ሓደ ሓደ ግዜ ካብቱ ናቹራሊ ወይ ድማ እቱ ናይ ተፈጥሮ ሕብሪ ውፅእ ኢሉ ንዓይንኻ ብዙሕ ለይምስጥ ኣጋጣሚታት ይፍጠሩ ነይሮም እዮም። ኸዚ ግን ፅቡቕ ዝበሃል ምስሊ ኢና ርኢና። ምስቲ ግጥሚ ልኸድ፣ ዳይሬክቲንግ ቴድሮስ ተጠምቀ እዩ። ምናልባት ቴድሮስ ኣብ ብዙሓት ክሊፓት ትፈልጥዎ ትኾኑ ኢኹም። ቴድሮስ ተጠምቀ ብዳይሬክቲንግ ደረጃ ኣብ ደርፍታት ምእላይ ጽቡቕ ዝበሃል ዳይሬክተር እዩ። ኣብ ሕሉፍ ኣስናኑ ርኢናዮ ነርና ኢና። ታጋ ብእስጢፋኖስ ጌታሁን ዳይሬክት ዝተገበረ ርኢና ኢና። ናይ ንጉሰ ኣባዲ ደርፍታት መብዛሕትኦም ኣብ ዳይሬክቲንግ ወይ ድማ ኣተኣላልያ ጽቡቕ ዝበሃል ክሊፓት ኢና እናረኣና ጸኒሕና። ኸዝለ ጽቡቕ ዝበሃል ክሊፕ ማለት እውን ኣብቲ ኣብ 3 መዓልቲ 500 ዳሕና ዝበሃል፣ ምናልባት ናይ ትግርኛ ደርፍታት ኸዚ እቲ ቪዎም እናቐነስሉ ዝመፁ ኣጋጣሚታት እኒኦ። ነቲ ህልዊ ኩነታት ዝገልፁ ካብቲ ናይ ሕውየት ትግራይ ክኾኑ ዝኽእሉ ደርፍታት እናወፁ እዮም። ምናልባት ኣብቲ ናይ ቪው ከይኮንና ንሪኦስ እቲ ብጠቓላሊ ብቲ ሞያ ብግጥሚ ብዜማ፣ ያው ግጥሙ ኩሎም ደርፍታት ንጉሰ ኣባዲ ባዕሉ እዩ ዝገጥሞም። ምናልባት ሓደ ሓደ ግዜ ካብ ስነ ህዝቢ ዝወስደሉ ተኽእሎታት እኒኦ እዩ። ግን መብዛሕትኦም ዜማን ግጥምን ባዕሉ ንጉሰ ኣባዲ እዩ። ምቁር ዝበሃል ድምፂ እኒኦ። ምስቲ ምቁር ድምፁ ዝኸይድ ዜማን ግጥምን ይግበረሉ እዩ። ምናልባት ኣስናኑ ተሪእናዮ ብናትናኤል ባህታ ተቐናቢሩ ዝነበረ እዩ። ጽቡቕ ዝበሃል ስራሕ ነይሩ። ኸዚ ላብ ማእገር ክንምለስ ተለና ግን ያዕቆብ ገብረእግዚኣብሄር ማስተሪንግን ምውሃድ ሙዚቃን እዩ ሰሪሕሉ። ጽቡቕ ዝበሃል ደርፊ ኢና ርኢና። ምናልባት እዚ ደርፊ እሱ ኣብ ሊሃም ክትረኽብዎ ትኽእሉ ኢኹም። ብዛዕባ ና ንጉሰ ኣባዲ ማእገር ዝብል ደርፊ ንእሽተን ኣፍልጦ ወይ ድማ ንእሽተን ትንተና ለግነኹም ይመስለኒ። ኣብ ቀጻሊ ብዝካሊእ ደርፊ ክንራኸብ ኢና። ሞቃ ሪኣክት ነይርና። ሰላም ሰላም።